ኣበይ ውዒልኩም በቃ ንሃለና ኣብ ክስታ ማራ፣ ማራ፣ ደንጊኽና ሙሉእ መዓልቲ። ጽሪቲ ሓበሻ ከምዚኣ ኣይፈልጥና። ሻሎም፣ ኣብ ዝኾነ ቦታ ኾይንካ ነዛ ቪድዮ እዚኣ ትከታተል ዘለኻ፣ ሚርያም ዳንኤል እየ፣ ኣብ መደብ ሜሪ ስካቦ ዲኹም ዘለኹም። ናብቲ መደብ ከብለኩም። ላስት ታይም ኣብ ሰሙን ሓንቲ መዓልቲ ተራኺብና ቁም ነገር ከነዕልል ተባሂልና ነርና፣ ምሽ? ከም ጅምዓ፣ ከም መሓዙት መጠን ገለ። So፣ ዝሓለፈ ግዜ ከም ዝመፀህና ሕቶ፣ ፍቕርስ ርድኢት ድዩ ወላ ስምዒት ትብል ሕቶ ነይራትና። እዚኣስ ከመይ ከም ትምልስዋ? ገላ። ሓቲተ ገለ። ደልየ ነበርና ሕቶ እዩ። ክመጽእ ዘለዎ ሕቶ ዝነበረ። ንስኻ እኮ ናተይ ኢኻ፣ በጃኻ ኢለካ ሓሙሽ። ናይ ባቂ። ሶሪ፣ መጀመርታ ሰልቸት፣ ኣነ ክሕሱ ይክእልኒ። ኩሉ ነብስኺ ማራ ዲኺ ነሰልችዋ። ማለተይሲ፣ ኣብ ቁም ነገር ሲሪየስ ስልችወኪ። ዊ። ሲሪየስ ስልችወኪ። ዋ። ደሓን ናብ ቁም ነገርና ንመለስ እሞ። ኣታ እንታይ በዓት እዩ? ንዓ መንጎ ይትእትውኒ ደሓን። ኣነ ሓሳብ ሃቡ ኢለ። ሓሳብ። ኩላትኩም ወስቕ በሉ ሓንሳብ። ቤርሰይ እስከ ጀምር እስኺ ንዓኺ ክሰምዓኪ። ውይ በረ፣ ሕቶ ሓቲተ ገለ ኢልኪ ጥራሕ ከይትኾኒ ከምዛ ኢልኪ ምጺኽያ። ፍቕርስ ርድኢት ድዩ ስምዒት ድዩ ገለ ገለ ኢልኪ ትሓቲ ኣለኺ። ፍቕሪ ደኣ እኮ ስምዒትን ስምዒትን ጥራሕ እምበር፣ ፍቕሪ ኢልካ ክትሓስብ ከለኻ እኮ ኢማጂን ክትገብሮ ከለኻ፣ ኣብ ሕልምኻ ዝመጸካ፣ ደቂስካ ከለኻ፣ በቃ ኩሉ ነገርካ ዝረኣየካ እዩ። ሊስትራኻ ክፍት ኣቢልካ ገለስ በቃ እሱ ክረኣየካ ከሎ። ፍቕሪ ደኣ እሞ ስምዒት እምበር ካልእ ደኣ እንታይ ክትብል ደሊኻ? ዋ፣ በጃኺ እስከ። ናይ ብሓቂ ሓቲተ ገለ ኢልኪ ጥራሕ ከይትኾኒ ምጺኽያ። ፍቕሪ ከምዚ ክትብልዮ ዝጸናሕኺ ኣይኮነን። ማለተይ፣ እዚ ርእይ ኣቢልካ ኣፍቂረዮ ገለ እንድዒ፣ እዚ ምናልባት ካልእ ስም ክህልዎ ይኽእል ይኸውን። ብዛዕባ ፍቕሪ ስጋብ ዝተዛረብና ግን፣ ፍቕሪ ርድኢት ጥራይ ክኸውን ይኽእል። ማለት፣ ንሓደ ሰብ ግዜ ትቦ። ምስ ግዜ ኸኣ ብዛዕባ ባህሪኡ ገለ ብዙሕ ነገር ትፈልጥ። ሓንሳብ ሓንሳብ በጃኻ ኢለካ። ፍቕሪ ስምዒት ኣይኮነ፣ ርድኢት ኣይኮነ። ሓቂ እየ፣ ማራ ትሰልችውኒ ኣለኹም። እንታይ ኢኹም ኮንኩም? ኣነ እኮ ኮመን ነገር ዘይብልና ኮንናስ ከመይ ጌርና ኢና መሓዙት ኮይንና? ኩሉ ሻዕ ዝገርመኒ። እስኻ ትኾንካ ማራ ደየለ ፍልስፍና። እስኺ፣ ኡፍ፣ ኢማጂኔሽን፣ ቱ ማች ኢማጂኔሽን። ፍቕሪ ዋላ ሓንቲ ኣይኮነን። ተረዲእካኒ? ጽናሕ፣ ጽናሕ፣ ጽናሕ። ኣታ ግደፎ እንዶ፣ ንሓደ ሰብ ደስ ዝብለካ ምሽ? እዋ። ወዲእካ ኣለኻ፣ ትዘናጋዕ። እዋ። ትፈታቶ ክልቴኻ። በቃ፣ ጽባሒቱ ክንታይ ኢልካ ኢኻ ትረኽቦ? ተወዲኣ፣ እዚኣ እያ ፍቕሪ። ይመጽእ፣ ይኸይድ፣ ገለ ኢልካ፣ ስምዒት ከፊትካ፣ ገለ፣ እዚ ናይ ፊክሽን ክስታይ ግደፍዮ እሞ፣ ቤርሲተይ። እስኻ ከኣኒ ከምዚ እዩ፣ ከምዚ እዩ፣ መጽናዕቲ ጌርካ፣ this is not science። ኖርማል ህይወት እንድያ እዚኣ፣ እንታይ ኮይንኩም ተካብዱ ኩሉ ሻዕ? ከይደ ናብቲ ሓደ ከይደ ምስ ትወጤ፣ ምስ ትወጤ ክትብሊ። ደይኮነ፣ ደይኮነ፣ ደሓን፣ ደሓን፣ ግደፍዮ እሞ እሱ፣ ግደፍ፣ ግደፍዮ እሞ እሱ። እንታይ ትብል ኣለኻ? ደሓን፣ ንኣቸሞ ኣዛርቦ፣ ኣቸ እዎ። ይቀጥል። ደሓን፣ ናትኪ ኣብ ሓደ ወገን ስለ ዘለኺ፣ ወላ ሓንቲ ክብለኪ ይክእልኒ። ንዓኺ ክምልሰልኪ እንድሕር ኮይነ ግን፣ በቲ መጀመርታ ዝበልኩኺ ፍቕሪ፣ ርድኢት መበለይ ምኽንያት ንሓደ ሰብ ግዜ ትቦ፣ ብዛዕባ ባህርያቱ ትፈልጥ። ብዛዕባ ባህርያቱ ምስ ፈለጥካ ኸኣ ብዙሕ ነገር ናቱ ነገር ምስ ፈለጥካ ኢኻ ከተፍቅሮ ትኽእል። ዋላ እውን ሕማቕ ድሕር ኮይኑ ባህሪኡ እኮ ክትጸልኦ እውን ትኽእል ኢኻ። ስለዚ ከምዚ ኪደት እዩ ፍቕሪሲ፣ በቃ ግዜ ሂብካ ምስ ፈለጥካዮ እዩ፣ ናብ ፍቕሪ ዝምዕብል እምበር፣ ርእይ ኣቢልካ ንሓደ ሰብ ኣፍቂረዮ ገለ ተልካስ፣ እዚ ምናልባት ፍቕሪ ክንብሎ ኣይንኽእልን ኢና። ሶ፣ ግዜ ሂብካስ ፍቕሪ ክኸውን ኣለዎ። ፍቕሪ መቸም ካብኡ ይኮነን። እስኻ ትብል ፍቕሪ ትምህርቲ እዩ፣ ካልኩሌት ጌርካ፣ ኣውሪድካ፣ ኣደይብካ፣ መሪጽካ ገለ ሰብ ደይኮንካ ክትከትብ። ዋ፣ ብቻኻ እስኪ ደይኮንክ እንታይ ትግበር? ሓንቲ ክነግረኪ፣ ከምዚ ኣቦታትና ሲ ካብ ቀደም፣ መውስቦ ገለ ክሓቱ ከለዉ ሲ፣ ዋ፣ ኣታ ግደፈና። መውስቦን ፍቕርን ዘራኽብ የብሉን። ኣወድእኒ እሞ፣ ሓሳብ ኣወድእኒ፣ ሓሳብ። ኣቸ ማራ ቱ ማች ሲሪየስ፣ ፕሊዝ። ሰብ እንታይ ይደሊ? ኖርማል ኮንክ እንታይ እዩ ዝደሊ? በጃኻ ኢለካ፣ እንታይ ኢኻ ክሳብ ክንድኡ ተካብድ? ኖ፣ ኖ፣ ኣካቢደ ኣይኮነን። ኣብቲ ሪያሊቲ ዘሎ እየ ዝዛረብ ዘለኹ። ግደፈና በጃኻ ኢለካ። ሕጂ ናብ ናይ ቀደም መሊስካና መርዓ ኣይኮነን እቲ ርእሲ፣ ተረዲእካኒ? ፍቕሪ ገለ። ንሓደ ሰብ ፍቕሪ ኖርማል እንድዩ። ኬፍ ሂብካ ጸንሕ፣ ደስ ገለ ኢልካ ጸንሕ። ሕጂ ኣብነት እየ ክብደሊ፣ ኣብነት እየ ክብደሊ። ግደፍ እሞ መርዓ ገለ ኢልካ ኣይትውሰደና፣ ኣብታ ርእሲ ክስታይ ግበር። ኦኬ፣ ደሓን። ደሓን ዕድል ንሃቦ እሞ ንስማዓዮ። ሓራይ። ከምዚ ጓል ገለ ትሓትት ከለኻስ መልክዓ ገለ ገለ ሪኦም ኣይኮነን፣ ኣቦታትና ድሓቱ። ካራክተር ናታ፣ ካራክተር ናታ እዮም። ውይ፣ ደይኮን። ኣብ ከምዚ ገይረ ማዕጢድ ረኺበ ገለ መለ ምሽ ዘሪፈያ ገለ ብሉ። ሩባ ንዓዲ ክትወርድ ከላ ገለ ዝርፋ ኬፍ ሂባቶ። ደሓን ንሱ ካልእ ኣርእስቲ ክኸውን ይኽእል እንዲ። ማለተይሲ፣ ክሳብ ፍቕሪ መልክዕ ዳማራ፣ ጓል እያ ኩስቶ ብመልክዓ ሃነን ተብል፣ ከምኡ ደይኮነ ዝበሃል ነይሩ። ቀደምሲ ኣቦታትና ጨዋታት ምዃኖም ክሓቱ ከለዉሲ፣ መልክዓ ገለ ሪኦም ኣይኮኑን ዝሓቱ። መን እያ፣ ጓል መን እያ ገለ ብሉ። ምኽንያቱ እቲ ካራክተር ደገድሶም፣ ባህሪ ናይ ወዲ ሰብ እዩ ደገድሶም። ንሱ እዩ ከዓ እቲ ፍቕሪ ዝምዕብል። ዛትስ ዋይ ኢና ፍቕሪ ርድኢት ንብል ዘለና። እምበር ኢልካ ርእያ ቢለዮ ገለ መለ ኢልካ ኣፍቂረዮ ተበልካ፣ እዚ ፍቕሪ ክኾን ኣይክእልን። ብዛዕባ ፍቕሪ ንዛረብ ካብ ሃለና ግን በቃ ግዜ ሂብካ ካራክተሩ ኣጽኒዕካ ናቱ ባህሪ ኣለሊኻ ኢኻ ትኸይድ። እሱ ኸዓ ፍቕሪ ይምስረት ማለት እዩ። ኣይኮነን ድዩ? ኦኬ። መቸም ፍቕሪ ኢልካ ክትሓስብ ከለኻ እስኻ ሓሲብካ በርቢርካ እንታይ እሞ እንታይ ክገብረልካ? ክትምርዓዎ ትኾንካ እኮ ከተፍቅሮ ኣለካ። ኣብ ውሽጥኻስ ገለ ነገር ክህልወካ ኣለዎ። ርኢ ምስ ኣበልካዮ ፍዝዝ ቅዝዝ ክትብል ኣለካ እምበር እንታይ ብኡ ዝረኣ መሪጽካዮ ሰብ ኩሉ ሓንቲ ምስኡ ክትነብር ኣይትኽእል ኢኻ እባ። ክህልወካ ኣለዎ ኣብ ውሽጥኻ ክትሓስቦ እንከለኻ ብዛዕባኡ ኣብ ትኸዶ ዘበለ ከይረኣኻዮ ተውዒልካ ክትሓምም ገለ በለ እምበር ዋ ብጃኻ እስኪ ግደፈና። ከይረኣኻዮ ውዒልካ ክትሓምም ዋ እንተኾይኑ እየ ባና እንዳ መን ኢለ እየ ዝሓመምኩ። ዋይ ፍቕሪ ክትብል ከለኻ እኮ ካብ ማዕዶ ክመጽእ ከሎ ክትሪኦ ከለኻ ፍዝዝ ቅዝዝ ትብል። ብዛዕባኡ ክትሓስብ ከለኻ ጓል ኮንካ ሽጉርቲ ክትነትር ከለኻ ጸብሒ ክትሰርሕ ከለኻ ብኡ ረኣየካ። እንታይ ኮይና ዳ ጓል ኩሉ ግዜ ሽጉርቲ ትሓርር ዝበሃል? ስለ ፍቕሪ ዝኾነ ስምዒታ በቃ ብዛዕባኡ ክትሓስብ ከለኻ ካልእ ብዙሕ ነገራት ስለ ዘለውካ እዩ። እምበር ከም ፍቕርስ ካልኩሌሽን ጌርካስ ኣውሪድካ ኣደይብካ። ቤቢ ዓቕሊ ግበሪ፣ ዓቕሊ ግበሪ ኣወድያ። እዋ ዓቕሊ ጌርካ ኣወድያ ደሓን። እምበር ትብሎ እዛ ዘለካ ግደፍያ ደሓን፣ እሳ የላን እንደ ግደፍያ እዛ። ኦኬ። እምበር ፍቕሪ ኢልካ ተኾንኩም ኣይሆን ትነብሪ። እውይ ኣታ ኣምላኽ። ህይወት ምኻ ኣጸቢቓ እንዳ እዚኣ ትሕሸኒ። ምልኪ ስኺ። ኖ ኖ ቤርሲ ፈተወኪ እንደ ብእውነት ግን ፕሊስ ግደፍያ እዛ ናይ ኢማጂኔሽን። ደሓን ኣነ ክምልሰልክን ኣነ ከተዓርቐክን። ከምቲ ዓንተወይ ሃለውለው ትብልዮ ዝነበርኪ፣ ንኣብነት ንዓኺ ክረድአኪ ኢለ እየ። ከምኡ ማለተይሲ ሓደ ወዲ እንድሕር ኣስተውዒልና ኮይናስ ዕንድር ነይሩ ፈቐድኡ ዜሮ ገለ መለስ ሓንቲ ጓል ገዛ ገለ ደሊ ገለ ፊሊንግ ፍቕሪ ነይሩ ተዝኸውን ነይሩ እኮ ምስኣ ምወደእ ነይሩ። ምስኣ መጀመርታ ጓል ገዛ ደሊ ግን ውድእ ካራክተር ስለ ዘገድሶ ባህሪ ስለ ዘገድሶ። ኬፋት ስለ ዝፈቱ እዩ ዝነግረካ ኣነ። ካልእ ዋላ ሓንቲ ይብለና። ኖ፣ ኖ፣ እዛ ዘረባ ኣይትመጣጣ። ኬፋት ፈቱ። ንኬፋት ኢሉ ቀሪባ ነታ ጓል ንስኻ ተኸይፋ ዶ? ውዲኣ ኣጀንዳ እንተዓጺቑ ነገር ኢልዋ ቁም ነገር ገዲፏ ማለት እኮ እዩ። ገዲፏ። ኣይደለየትን ከኣሳ ኣይደለየትን። እምበር ኣዋል ተደሊና ካልእ ኢና ንገብር። ኣይደለየትን ከኣሳ። ሓቂ ከይደሊ። ኣነ ከተዓርቐክን ሓንቲ ወይ ኬፋት ገለ ኢልክስ ሃለውለው ትብል ነርኪ። ብዙሕ ብዛዕባ ፍቕሪ ግዜ ይገልጽ ዘረባ ዛረብ ነርኪ። ቤርሲ ከረድአኪ ብዛዕባ እዚ ትብሎ ጸንሐት ናይ ኬፋት ናይ ዕንደራ ገለ ገለ፣ መብዛሕትኦም ኣወዳት ዝውር ነይሮም ከምዚ ኣብ ኬፋት ገለ ነይሮም ጓል ገዛ ገለ ደልዩ። ንምንታይ ገለ እንድሕር ኢልና እንድሕር ኣስተውዒልና ካራክተር ናይታ ጓል እዩ ደገድሶም። እምበር ፊልም ፍቕሪ ነይሩ ተዝኾን ነይሩ ምስኣ መወድኡ ነይሮም። ዛትስ ዋይ እዩ ፍቕሪ ካራክተር ስለ ዝኾነ ወይ ከዓ ግዜ ሪኦም ባህሪ ፈሊጦም ምስታ ጓል ገዛ ገለ ዝውድኡ ዝደሊ። ተረዲክኒ? ከምኡ ዶ ኣይኮነ? ርእይ ኣቢሎም ኣብ ማራ ስለ ስምዒቶም ዝተላዓሎም እምበር በቃ ስቕ ኢላ ትረኣዮም ኣብ ዝኸደቶ ኩሉ ነገራት ስለ ዝፈተዎ ፍቕሪ ፊሊንግ ስለ ዝኾነ ነተን ኩለን ምስአን ዝኸዱ ነበሩ ይመርፅወን ስለ ዝነበሩ ወላ ሓንቲ ነገር ክገብሩ ይከኣሉ። ኣብኣ ግን ሃንደበት ፊሊንግ ስለ ዝኾነ ፊሊንጎም ተመሲኦም ናብ ቀፂሎም። ብዕትኒ ኣታ ጋይስ ተምፅኦ ዘለኹም ሓሳብ ብምሉኡ መሰልቸው እዩ። ስምዓኒ እንታይ ርእይዋ ንሓዳር መረፃ ሓንቲ ጓል ገዛ ደልዩ ገለ ግደፎ እንደዚ። እዛ ጓል እዚኣ ዘራኽቦም ሓደ ፖይንት ነይርዎም። እሳ ኬፋ ደልያ እሱ ኬፋ ደልዩ ተራኺቦም። ኣይደለየትን ቁም ነገር ኣይደለየትን ተወዲኣ። ቁም ነገር ትደሊ ካልእ ሰብ ከዓ ደልዩ እሱ ከዓ እንታይ ንዓኣ ሰሚዑ ፍቕሪ ሃንደበት ዓሊብዎ ገለ መለ ከምቲ ገለ ሕማም ኮይኑ ተሰሚዕኒ። ኢንጀነራል ከረድአክን እንድሕር ኮይነ ዝበሃል ገለ ኣይትፈልጥን። ኖ ኖ። ዋ ፍቕሪ ዳሞ እንታይ ቀደም ግን ድብለክ ዘለኹስ ከምዚ ናትኩም ፍንስትራ ከፊተ ኢለ ጨራሩ መፃኒ። ኣይኮነን ፍቕሪ ካራክተር ጥራይ ወይ ከምዚ ናትካ ርድኢት እዩ። ከምዝን ከምዝን። ኖ ኖ ከምዝን ከምዝን ኣይኮነን። እሱ እዩ እምበር እቲ ሓቂ። ኣይኮነን ክኾን ኣይክእልን። ኖ ኖ ንሱ እዩ እቲ ሓቂ። ክኾን ኣይክእልን። ኖ ኖ ንሱ እዩ እቲ ሓቂ። ግዜ ትህቦ ንሰብ ግዜ ሂብካ እኮ እንድሕር ናቱ ባህርያት ፈሊጥካዮ ክትርሕቆ እውን ትኽእል ኢኻ። ሕማቕ እንድሕር ኮይኑ ባህሪ ከተፍቅሮ ይትኽእል ኢኻ። ከተፍቅሮ እንድሕር ኮንካ ግን ግዜ ሂብካ ኢኻ ከተፍቅሮ ትኽእል። ከመይ ገይሩ እዩ እሞ ፍቕሪ ክስራሕ? ርእይ ኣቢልካ እንድሕር ተፍቅር ኮንካ ደኣ እሞ ንብዙሓት ከተፍቅር ትኽእል ኢኻ ማለት እዩ። ዘዘራእካዮ ከተፍቅር ኢኻ ማለት እዩ። ኣነስ እዚ ላቭ ኢን ፈርስት ሳይት ገለ ዝበሃል ፈሊጥካ ኣይትፈልጥን ኢኻ ንምዃኑ ኣጋጢሙካ ኣብ ሙቪ ገለ ኣብ ዝኾነ ነገር ርኢኻ ኣይትፈልጥን ኢኻ። ኣነ ላቭ ኢን ፈርስት ሳይት ገለ ኣይኣምነሉን እየ። ኦፍ ኮርስ ፈርስት ኢምፕሬሽን ላስትስ ትበሃል ኣሎ። ኣብ መጀመርያ ትርእዮ ገለ መልታት ሰብ ገለ ብኸምኣ ክትሕዞ ትኽእል ኢኻ። እዚ ፍቕሪ ክስታይ ገይረ ወላ ሓንቲ ፍቕሪ ዕድል እዩ። ዳርጋ ናባይ ገጽኪ ትመጽእ። ኣይኮነን ኣይኮነን ኣይኮነን። ኣብዚኣ ክሓተኩም ዕድል እዩ። ኣቺ ሓወይ ፍቕሪ ርድኢት እዩ ምሽ ትብላ ኣለኻ? እዋ። ዝያዳ ብሩህ ንክኾነልና ብናትና እስከ ንኸይድ፣ ብናትና ላይፍ ስታይል፣ ብናትና ካልቸር ርድኢት ምዃኑ ፍቕሪ ጭቡጥ ክትሕዘና ዝኽእል ነገር እንታይ ኣለካ? መጀመርታ ናይ ኣቦታትና ነጊረኪ ነይረ። መንስቦ ኣቦይ ክምርዖ ገለ ገለ ምስ በልካዮ ንኣቦኻስ ከመይ መልክዓ ገለ ኢለ ይሓተካኒ። መን እያ ጓል መን እያ ገለ ብለካ። ምኽንያቱ በቶም ፋሚላ ተመርኪሱ ናቶም ካራክተር ክፈልጥ ስለ ዝኽእል፣ ናቶም ባህሪ ክፈልጥ ስለ ዝኽእል፣ ብኸምኡ ተመርኪስካ ኢኻ ከዓ ፍቕሪ ክትሰርሕ ኣብቲ ሓዳር ማለት እዩ። ሕጂ ፍቕሪ ሲ ግዜ ትህቦ ንሓደ ሰብ። ግዜ ምስ ሃብካዮ ብዛዕባ ባህሪኡ ብዙሕ ነገር ትፈልጥ ኢኻ። ሽዑ ክትረኽቦ ትኽእል ኢኻ ወይ ከዓ ከተፍቅሮ ትኽእል ማለት እዩ። ኦኬ፣ ኣፍቂርካ ጸሊእካ ሽዑ ኻ ትርሕቆ? ኣይኮነን፣ ኣይኮነን። ምስ ቀረብካዮ ሲ ብዛዕባኡ ብዙሕ ትፈልጥ እሞ ድሕሪ ሕማቕ ኮይኑ ባህሪኡ ትገድፎ ኢኻ። ካብ ህይወትካ ተውፅኦ ትኽእል ኢኻ። ወላ ሓንቲ እንታይ ዶ ክገብረልካ እዩ? ድሕሪ ዘሸግረካ ኮይኑ ወላ ሓንቲ። ኦ፣ ንፉዕ፣ ንፉዕ። ሕጂ ምሳይ Which means እንታይ ትብል ኣለኻ? ርድኢት ማለት ፍቕሪ ርድኢት ስለ ዝኾነ ጠቕላላ ፊሊንግ ዝበሃል ኣብ ፍቕሪ የለን የለን፣ ማለት የለን። ጠቕላላ ፊሊንግ የብሉን ፍቕሪ። ፊሊንግ ዝበሃል የለን ኣብ ፍቕሪ፣ ጠቕላላ ርድኢት እዩ። ኦኬ። ንሰብ ግዜ ትቦ፣ ብዛዕባ ባህሪኡ ትፈልጥ፣ ፍቕርኻ ሕዘካ። በጃኻ እስከ ኣቸ ደይከውን ዘረባ ኣይትዛረብ። እንታይ ኮይኖም ደኣ እሞ ክትሓልፍ ከላ ኣብ ኣፍ ደገ ስርሓ፣ ኣብ ኣፍ ደገ ቤት ትምህርቲ እንታይ ኮይኖም ሙሉእ መዓልቲ ክጽበ ይፍል። ሓደ ፊሊንግ ዝበሃል ነገር ስለ ዘማዕበሉ፣ ሓደ ብዙሕ ነገር ምሳ ኢማጅን ስለ ዝገበሩ፣ ኣብ ሕቑፉ ኮይና ጊታር ክትሃርም ከላ ይበሃል። ብዙሕ ነገራት ስለ ዝሓስቡ ብኸምኡ እዮም ካብ ፍቐዱ ንዓ ክረኽቡ ኢሎም ዝኸዱ። ፍቕሪ ደኣ እሞ ፍቕርኻ ሉዝ ጌርካ እውን እኮ ሓዳር ክትገድፎ ትኽእል ኢኻ። ስለምንታይ? እቲ ዝነበረካ ስምዒት፣ እቲ ዝነበረካ ፍቕሪ ኣብኡ ስለ ሉዝ ዝገበርካ። ፍቕሪ ወላ ሓንቲ ምርጫ ደይኮነ፣ ስምዒት ስለ ዝኾነ፣ ከመይ? ስምዒቶም ስለ ሉዝ ዝገበሮ ኣብኡ ኸዓ ይፋትሑ። ከመይ ወላ ገይሮም ሓንቲ ስለ ክረድአክኒ? ዝመረጽዎ ካራክተሩ ስለ ዝጠፍአ ገለገለ ይኮነ። ካራክተር እኮ ባህሪ እዩ ኣችሓል። ባህሪ ኸዓ ኩሉ ግዜ ምሳኻ እዩ ዝነብር። ባህሪኡ ፈቲኻ እንተ ደኣ ኸይድካ ከዓኒ ኩሉ ግዜ ኣይትጸልኦን። ምኽንያቱ ባህሪ ስለ ዘይቅየር። ስምዒትካ ስለ ዝኸሰርካ፣ ነቲ ዝነበረካ ኣብኡ ፊሊንግ ስለ ዝነበረካ ግን ንዕኡ ሉዝ ክትገብሮ ከለኻ ጥራሕ ኢኻ ትብል። ስለዚ ፍቕሪ ስምዒት እዩ። ኦኬ፣ ብርሰይ ክትሓተክ ዝያዳ ክሊር ንክኾነልና፣ ፍቕሪ ስምዒት ጥራይ ድዩ ጠቕላላ ድዩ ርድኢት ዝበሃል ነገር ዘይብሉ? የብሉን። እንታይ ማለት እዩ? እንታይ እሞ ክትርዳእ ኣሎ ኢኻ? ንሰብ እኮ ርኢ ኣቢልካ ኩሉ ነገሩ ርኢኻ በቃ ምስኡ ምህላው ጥራሕ ይርእ። ናቱ ፕሬዘንሲ ናብ ፍቕርኻ ክትወካ ይኽእል እዩ። ስለዚ እንታይ ኮይኑ እዩ እሞ እንታይ ኢኻ ክትርዳእ ኣሎ? ክትፍቅሮ ትኾንካ በቃ ሰብ ስእልካ ኢኻ ተፍቅሮ። ወላ ሓንቲ ምርዳእ ኣይድልዮን እዩ። ብጃኹም። ውይ፣ በርሴ ቦሊውድ ገለ እንዲ ክትከድ ዘለኪ በዚ ዘለኪ ብቕዓት። በጃኺ እስኪ። ሆሊውድ እኮ፣ ሆሊውድ ብዙሕ ዝተሓዘ ክስተያት ኣሎ። ቦሊውድ ገለ ግን ቤና መማዓት ምኽንያቱ ናይ ሂንዲ እንታይ እዩ እዚ ጊታር ተሃረመ ሕቑፎ ኮይና ዘሊሉ መጻ። ኖ፣ ኖ፣ ንስኺ መንጎ መንጎ ዘሊላ ስለ ትመጾ ዘለኺ። ሓንሳብ፣ ሓንሳብ። ዘሊላ ትመጾ ይራኸቡ ኮ። ናትካ ከሰኻኽት ኢኻ ትብል ዘለኻ። ወረቐትን ፒሮን ሒዝካ ትመጽእ። ኖ፣ ኖ፣ እዚ ኣይሰኣን። ቆልኦ ባህሪ። ኖ፣ ኖ፣ ግደፎ። ስጋብ ቁም ነገር ዝኾነ፣ ግደፎ። ስጋብ ቁም ነገር ዝኾነ ኣነ በዚ ኣንደ ነናትና ሓሳብ ክንዛረብ ኣለና። ነገር ቁም ነገር። ግደፎ እሞ ሓንሳብ። ሓንሳብ ካብቲ ክስታይ መውፅእ በል። ሓራይ። እንታይ ኩሉ ሻዕ ጠረው ትኹን? ኣይድያ ነባ ስማዕና። ዳስ ዋይ እኮ ኣነ ምሳኹም ቁም ነገር ሓራይ። ዝበሃል ክዕልል ዘይደሊ። ሎማዓንቲ ንራኸብ፣ ሎማዓንቲ ቁም ነገር ንዛረብ ኢላትና። እንታይ ፍሪና? ወላ ሓንቲ። ሕጂ ዝብለካ ዘሎ ኣትሊስት ገለ ነገር ንፈልጥ ኣለና ብዛዕባ ፍቕሪ፣ ምሽ? ንፈልጥ። ወላ ሓንቲ ኣነ ማዕረ ክንደይ ምሳይ ክትሰማምዑ ደይትኽእሉ ዓይነት ሰባት ምዃንኩም ጥራይ ክፈልጥ ክኢለ። ካብዚኣ ወላ ሓንቲ ክፈልጥ ኣይከኣልኩን። ናባኻ ክመጽእ ከኣንሲ ፍቕሪ ከምዚ እዩ፣ ከምዚ እዩ ትብሎ ኣለኻስ ፕሮ ኤንድ ኮንስ ኣውፂኻሲ ነቲ ሓደ ሰብ ኦኬ፣ ከምዚ ጽቡቕ ኣሎ፣ ከምዚ ሕማቕ፣ ስለዚ ክጸልኦ ኣለኒ፣ ኦኬ፣ ስለዚ ክፈትዎ ኣለኒ ትብል ማለትካ እኮ ኢኻ ትብል ኣለኻ። ቢቢ፣ ሓንቲ ነገር ክርድአኪ ንዓኺ። ከምዚ ቁም ነገር ኣይርድአክን ማለተይ፣ ኣነ ኣይ ዶንት ኖ ኣይርድአንን እዩ። ኣብ ቁም ነገር ንዕለሉ ብጣዕሚ ኢኺ፣ ወላ ሓንቲ ክትርድኢ ትኽእልን ኢኺ። ወይ ምሰማዕኺ ወይ ከዓ፣ ጽቡቕ ሓሳባትካ ምሃብኪ። ሓቀይ ምሽ? ካብ ሓዲስ ሓዲኡ ምረፂ። ኣብ መንጎ መንጎ ኮንካ ለውሎ ምባል ገለ ግን ፍረ ከምዚ ዘይብሉ ዓይነት ኮይኑ ይስምዐካ። ሰምዓኩም እየ ጸኒሐ። ልዕሊ እዚ ክትዛረቡ ብቕዓት ኣለኩም? ኣይኮነን፣ ኣይኮነን። ሕጂ ንዓን ከረድአኪ ብዛዕባ እቲ ፍቕሪ ካልኩሌሽን ዶ ገለ መለ ድበልክዮ፣ ንሓደ ሰብ ክትፍቅሮ ተኾንካ እኮ ክትፈልጦ ኣለካ። ከይፈለጥካዮ እሞ ከመይ ጌርካ ተፍቅሮ? ንሓደ ሰብ ርኽብ ኣቢልካስ የፍቅሮ እየ ክትብል ከመይ እሞ ክኸውን ድኽእል? ዋ፣ ንዓና ብሓግዛና ክኾን ኣይክእልን እዩ። ንሓደ ሰብ ከተፍቅሮ እንተኾንካ ብዛዕባኡ ብዙሕ ነገር ክትፈልጥ ኣለካ። ከምዝን ከምዝን ንገብር፣ ከምዝን ከምዝን ኣለዎ፣ ከምዝን ከምዝን ባህርያት ኣለዎ፣ ከምዚ እዩ ገለ ምስ ተባሃልካ ኢኻ ብዛዕባኡ ክትምሰጥ ትኽእል፣ ከተፍቅር ትኽእል። ሶ፣ ፎር ርድኢ ጥራይ ክኸውን ድኽእል። ኦኬ፣ እዚ ናትካ ሓሳብ እዩ ኣቺ ሓወይ። ባቲ ስኻ ናትካ ሓሳብ እስካ ክንሰምዖ። ፍቕሪ ትብልዮ ስኽስ ከመይ እዩ? ንድጋ ፍቕሪ ሕጂ ከመይ መሲልኪ? ከምዚ ንሶም ክብሎ ጸኒሑ፣ ስምዒት፣ ርድኢት፣ ገለ መንታት ገለ ዘይኮነሲ ዕድል እዩ። ተረዲእካኒ? ሓንቲ ኦፖርቹኒቲ ትረክብ እሞ ኣብኣ ትሕደስ ኣለካ። ሕጂ ንኣብነት ኣነ፣ ብሰብ ደሓን ጥራይ እሞ ኣይንለካዓዮ። ምዝንጋዕ ፈትየ ሕጂ ንኣብነት ኣነ ተረዲእካኒ? የፍቅሮ እየ፣ ኢንፋክት ይፈትዎ ኣይኮንኩን ጋት። ሕጂ ኣነ በዚ እንድሕር ካብ ክልክዖ ኮይነስ ከምዚ ዕድል ረኺበ ተረዲእካኒ? ዕድል ረኺበ ገለ ምስ ኣተኹ ደስ ኢላትኒ፣ ደስ ኢላትኒ ገይረያ። እዚ ማለት ግን፣ ከምዚ ክገብር ሽዑ ናብቲ ክወፅእ ገለ ኣይኮነን። The same thing ከዓ ልክዕ ኣብቲ ኣንጻር ጸወታ ከዓ ልክዕ ከማይ እያ ተረድኣና ንዓይ ተረዲእካኒ? ንሓደ ሰብ ክትረኽቦ ገለ መለ ኢንጆይ ትገብሮ። እቲ ናቱ ካምፓኒ ደስ ዝብለካ። ንሱ ምሳኻ ክዕልል፣ ምሳኻ ክስታይ ክገብር ገለ ተረዲእካኒ? ሽዑ ሸዓ ገለ ደስ ትብለካ ትገብር፣ ወዲእካ ኣለኻ። ሕጂ እዚ ቢቢ እሞ እቲ ከምኡ ደስ ዝብለኪ ዘሎ እሞ እንታይ ድኾይኑ ኣብ ስምዒት እኮ ኢኺ ትገብሪ ኣይኮንኩን፣ ዘለኺ። ስምዒት ኣይትበልኒ። ሓደ ዓቢ ነገር ኣብ ውሽጥኺ ማራ ጽቡቕ ኖ፣ ኖ፣ ነገር እዚኣ ደኣ ንቕድሚት ትኸይድ ኣላ እምበር፣ ከምዚ ወላ ሓንቲ ዕላማ ደይብላ፣ ንቕድሚያ ጥራይ ዓይነት ትኸይድ ኣላ። ከምዚ ዓይነት ኣካይዳ ኸኣ ፍቕሪ ክፈጥር ኣይክእልን። ግን ፊሊንግ ኣለዋ። ብዛዕባ ፍቕሪ ንዛረብ ኣለና። ኦኬ፣ ከምኡ ክኾን ኣይክእልን። ግን ንኽልቲኤን ተሰማምዐን ንእሽተይ ፖይንት ኣላ። ንእሽተይ ፓርት ፊሊንግ ትበሃል። ፊሊንግ ኣለዋ እሳ። ኖ፣ ኖ፣ እሳ ሕጂ ብዛዕባ ፍቕሪ ሲ ንጹር መርገጺ የብላ። ሕጂ ንኣብነት ቤርሲ ስምዒት ኢላ፣ ጌጋ እንድዩ፣ ርድኢት እንድዩ ፍቕሪ፣ ስምዒት ግን ኢላ። ደሓን ናታ ርድኢት ክኾን ይኽእል እዩ። ግን ኣብታ ሪያሊቲ መጺና ፍቕሪ ርድኢት ጥራይ ክኾን ይኽእል። ንሰብ ምስ ፈለጥካዮ ጥራይ ኢኻ ተፍቅሮ ትኽእል። ከምዚ ናትኪ ኸኣ ስኢልካ ንቕድሜኻ ከይድካ ፍቕሪ ኢልካ ምግላጽ ገለስ እንደይ ትርጉም ደይብሉ። ኣነስ እንድዒ እንጣጢዐ ዝዘርእ ዘለኹ፣ እንጣጢዐ ዝዘርእ ዘለኹ። ደሓን ሓንሳብ ከረዳእኩም ተመሲልኩም። ቤርሲ ሽኮር ይፈትወኪ እየ ማራ ገለ ደስ ይኽትብል ይኽእል ነገር ግን ካብ ኢማጂኔሽን ዓለም ውፂ ክንደይ ሽጉርቲ ሓሪሩ ክንደይ ክስታይ ኮይኑ። ኧረ ግደፍዮ፣ ግደፍዮ፣ ይዝክሮ ኢና ናይ ተወዲና። ሓን ኩላትና ንዝክሮ ኢና። ግደፍዮ። እስኻ ተኾነኸ ዕምባባኻ ከሲርካያ፣ ዕምባባኻ ከሲርካያ ክስታይ ክትገብር። ደሓን ግደፎ እንዶ፣ ኢን ዲቴል ከይኣተና። ድሕር ባህርያ እንድሕር ንዓይ ደይምስጠ እንተኾይኑ፣ ደይምስጠ እንተኾይኑ እንታይ ክገብራ ኣነ ኸ ጋይስ፣ I'm living my best life right now። ተረዲእካኒ? ኩሉ ሻዕ ኖ፣ ክኾን ኣይክእልን። ከም ናይ መወዳእታ መዓልተይ ገለ ይነብር ሕጉስ ኮይነ። ምስ ሓደ ኣሎ ማለት ምስ ሓደ ገለ። ኖ፣ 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 ኖ። ይሓይሽ፣ ይሓይሽ ካብ ናተይ ካራክተር ምሂዘ፣ ኣሞ ብዝረኣኽዎ ካራክተር ምሂዘ ካብ ክመፀኒ ዕምባባታት፣ ሽሕ ዕምባባታት ኣበይ ከንፅፈኒ። ሓንቲ መዓልቲ ዝሓለፈ እንታይ ኢልኪ? እንዲኺ ሽዑ እንታይ ከም ትብሊ ዝሓለፈ እንታይ ኢላ? ሓንቲ ሕቶ ኣላትኒ እዚኣ፣ ሓንቲ ሕቶ ቅድሚ ናይዛ ዝሓለፈ። ቤርሲ፣ ከምዚ ፍቕሪ ትብልዮ ስምዒት እዩ ምሽ? ኣብቲ ስምዒትካ ኢማጂኔሽን ኣሎ። ደስ ትብለኪ ኢማጂኔሽን ከመይ፣ እንታይ ኢኺ ኢማጂን ትገብሪ? ኢማጂን ደኣ እሞ መሊኡ። ኢማጂኔሽን ክትብል ከለኻ እኮ በቃ ክመፀካ ከሎ ንዑ ፊት ክትሪኦም ከለኻ ልብኻ ትነክፍ፣ ትነክፍ፣ ናብኡ ትጎኒ፣ ኣብዚ ተሓፍ ኣቢሉ ይሓቑፈኪ። ክትከፍትዮ ከለኺ ፌስትራ ክንክኮ ተሲእኺ ብዛዕባኡ ትሓስቢ። ናብ ገለ ልሙዕ ቦታ ከይድኪ ጊታሩ ሒዙ የዘምር። መቸም እቶም ቦምቡላታት፣ እቶም ጊታር ገለ ፍቕሪ ክኾኑ ይክእሉን እዮም። እው፣ ማመን፣ ማመን፣ ብዛዕባ፣ ማመን። ኖ፣ ኖ። ውዱእ። ግን ኣብ ናተይ ሓሳብ ክትርድእ ንፉዕ፣ ንፉዕ። እታ ተድልየኒ እየ ድወስዳ ንፈልጠን ኢኻ፣ ንፉዕ ማራ። ኖ፣ ኖ። ሕጂ እንታይ ድዩ? ንዓ ስለ እቲ ደለ ዘረባ ስለ ዝተዛረበ ስለ ዘኸለፍኳ ትሕጎስ ገለ የብልክን። ኣችተይ፣ እወ። ኖ፣ ኖ። ኣነ ድብል ዘለኹ እዚ። ዝገርመኒ እኮ ሰለስቲኹም ጠቕላላ ክራኸብ ደይከል ሓሳባት እዩ ዘለኩም። ጠቕላላ። እሞ ንጹር ዘረባ እናተዛረብና ግን ምርዳእ ደኣ ኣብዮ ደላ። ከመይ ጌርካ ግን ሓደ ሰብ ከይፈለጥካዮ፣ ከይረኣኻዮ፣ ከምዚ ማለት ከይረኣኻዮ ደይኮነስ፣ ከይፈለጥካዮ፣ ብዛዕባኡ ብዙሕ ነገር ከይፈለጥካ፣ ባህሪኡ ከየጽናዕካ ገለስ ከተፍቅሮ ትኽእል። እሞ ንዝኾነ ሰብ ከተፍቅር ትኽእል ኢኻ ማለት እዩ። ኣይኮነን፣ 10 ሰባት ርኢኻዮም ከተፍቅሮም ትኽእል ኢኻ፣ ን10 እዮም። ስለማች ትገብር ካብ ማዕዶ ክመጽእ ከለኹ ስለ ይርዳእካ ኣብኡ ከለኻ ኢኻ ትፈልጦ። ከምዚ ናትካ ሓሲብካ ነቲ ሓደ ምስ ረኸብካ ይሰማማዓኒ ዶ ኸውን፣ ከምዚ ዶ ኸውን፣ እሱ እንዴት ሓቂ? ገለ ዶ፣ እስኺ ተኾንኪ ከምዚ ዶ ገብረኒ፣ ከምኡ ዝበሃል ኣይኮነን። በቃ ካብ ኔው ክመጽእ እንከሎ በቃ ፊል ኢኻ ትገብሮ ከለኻ ይርዳእ። ክስታይ ዶ ትኾኒ? ምስ ትፈትዮ ሰብ፣ ምስ ዘፍቅረኪ ሰብ ክመጽእ ከሎ ዶ ትላከ? ርኢ ምስ ኣበልኪ ምስ ትጥይቅስ። እቲ ንፋስ መጽእ፣ ጨጉርኻ ከምዚ ክኸይድ፣ ይጥምተክ፣ ትጥምት። ኣብ ኣዒንቱ እንዲኺ ትዓርፊ። ፍሽኽ ትብላ፣ ፍሽኽ ትብሎ። ኖ፣ ኖ። ሽዑ ትጎዮ። ሕጂ ደሓን፣ ቢቢ፣ ቁም ነገር ንዛረብ። ደሓን፣ ከምዞም ሰዓት ጸኒሕና እንዲና፣ ደሓን ሰዓት እኮ ደይጽላእ እንተኾነ፣ ግን ኣብቲ ቁም ነገር መጺናስ፣ እቲ ሰብሲ፣ ኩሉ ሰብሲ፣ ኣብ ሓደ ርድኢት ክበጽሕ ኣለዎ። ፍቕሪ እንታይ እዩ ዘተባሂሉስ፣ ከምዚ ኢሉ ብትብዓት ክምልስ ክኽእል ኣለዎ። ንዕኡ ኸኣ ክኽተሎ ክኽእል ኣለዎ፣ ምሽ? ኣንታ ኣብ ኩሉ ዶ የላ? ኣብ ኩሉ እኮ የላን። በቃ፣ እቲ ሓደ መጺኡ ወሲድዋ፣ እቲ ሓደ ከምዚ ገይሩኒ፣ እቲ ሓደ ከምዚ ኣሕሊፉ፣ በቃ፣ ፈቐዱ እያ፣ በጃኻ ኢለካ። ዋይ፣ እንታይ ፍቕሪ ዓዲ ድዩ? ገለ መለ። Speaking of the devil፣ መን ቴክስት ገይሩ? ና፣ በጃኻ ኢለካ። ውይ። ደሓን፣ ደሓን። ማራ ሰልቻትኒ ጸኒሓ፣ ማራ ሰልቻትኒ ጸኒሓ። ብዝኾነ ውዳእ ኢና እዚኣ። ኣብ ሰሙን ሓንቲ መዓልቲ ምጽማም ክስእኒ። ውይ፣ ኖ፣ ኖ፣ ጋይስ፣ ኣነ ኖ፣ ኖ፣ ቁም ነገር ድሓር ዘየድልያ ኮይኑ እኮ ወላ ሓንቲ። ከርእየካ ዶ? ከርእየካ ኣቺ። ቁም ነገር። ኖ፣ ኖ፣ ተዘይርእየካ ኸዓ። ኖ፣ ኖ፣ ኣይደልን። ኖ፣ ኖ፣ ኣይደልን። ኣነ እኮ ቴክስት ኣይጽሕፍን እየ፣ ቴክስት ኣይጸሓፈለይን እዩ። ኖ፣ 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 ኖ። ከምዚ ዓይነት ኣካይዳስ ኣይክእልን እየ ኣነ። ግደፎ እንዶ እስኻ እንታይ ከምኡ ከተብል ኢኻ? ኣነ ከማን ተገዲሰ ቴክስት ገይረልካ። ኖርማል ኮንካ ትምልስ። መሊሰልኪ እየ ግን። እዋ። እውይ፣ በጃኹም ሓሳብ። ትማሊ ኢማጂን ዝገበርኩ ኣነ ክነግረኩም። ምሸት እዩ ነይሩ። ብጃማይ ቀያይረ፣ በቃ ጨጉሪ ኣብ ተቆኒነት ቢለ ገለ ይኸደልኩም። ኣራንሺ ክገዝእ ናበይ እስኪ ክኸይድ ነይረ? ንሱፐርማርኬት። ኣብኡ ኣራንሺ ከምጽእ ኢለ ካብቲ ናይ ሚዛን እኮ እንዳገበርኩ፣ እንዳገበርኩ ኣራንሺ ኮረር ኢላ ትወድቕ። ኮረር ኢላስ ናብቲ ኣፍ ደገ ትኸይድ። ኣብኡ ከልዕላ እየ ድንን ተበልኩስ ክጽብቓ ኣጫ። እውሽ፣ መን ደኣ እዩ? ቅዱስ ሚካኤል እዩ ድመስል። ጫምኡ ጠሚተ ስትኽ ኢለ ተኸድኩ ንላዕልስ፣ እውይ፣ ኣስናኑ ኸ መሕመም ርኢኹም ኣለኹምን። ዋ፣ ፍሽኽ ቤተይ፣ ክብላ ኣለኹ። ተበራበሪ፣ መዓረይ፣ ተበራበሪ። ኣብዛ ሕቶ ዘለዎም ሓሳብ ከም ዝሰምዖ ጸናሕኩም እዩ። ኣዝዩ ተጋራጫዊ ሓሳብ እዩ ዘሎ። ንስኻትኩም ከ ናይ መን ደገፍቲ ኢኹም? ናይ ኣቸ፣ ናይ ቤርሲ ወይስ ናይ ቢቢ? ኮመንት ግበሩልና። ባይ። ሼር፣ ኮመንት፣ ሳብስክራይብ ኤንድ ላይክ ምግባር ከኣ ኣይትረስዑ። ኣብ ኔክስት ታይም ብኻልእ ትሕዝቶ ክሳብ ንራኸብ። ባይ።